سلام كم يكون كبرات خطاترتي أقول قلت إير تي في زي بس ساعات زي سومناوي نباهم زغر مدب زت سبورتيو أبو نايلومي زت سبورت ما كم تلومد حدا زعبا كنا العلينا حالف سومن كتما بارونتو هجراو زغنا وددر جويا مرور ينجدانيرا زي وددر زي بهجراوي فدريشن أثليتيكس يرترا توديبو عمتاو كاب زكاد كاب عبيتي وددرات نايزي فدريشني سلازي نزي زي ملكت زعبا كم أرستي مريسنا لومي كنزاتو يلينا مساي ابزي استوديو كلتا غاشالوني كلاليكومي اتو افريم تخستم كتل بريزيدنت هاغراوي فدريشن اتلتيكس يرتا كوم دوما ميجر تسفا مرامبر حلافي وددر سنه سرعتن هاغراوي فدريشن اتلتيكس يرتا اغاشين قعد حن مصاخم غني لي كبرت هاولي راي مو مجمرتا سلتي بصفوف ملو كنت استمدب زتخايد عود هاغراوي وددر غيا مرور قعاب زقعنا كوحقوسنا بمقصال علامة نايزي أب زوباغا شواركا كتما بارونتو استخايدة هاغراوي وددر غويا مرور انتاي أتو يفرق زي هاغراوي وددر غويا مرور أب عامتاوي كالندر ناي هاغراوي فيدريشن أتليتيكس إرترا زلوي زي مدبزي مقصالتا كاب وورلد أتليتيكس وعالماوي أتليتيكس زي عامتاوي كالندر بو مسارتنا نحنا كالندر نسرعه بو مسارت دما ازي وددر اب عمت كل غزي عمت كابتن عبيتي وددرات نايزي فيدريشن كوينو نعصللو لنا مالتي كاب ناي كال وددرات مالتي فيلد ايفنتس قاللو زفليو تايزي غويا مرور اب صنكرنو تري تاي ميجر كمزي قبلت انا يفرم زود درجتي بقدامي درجه سراي بقدامي درجة سلسلة رقاب مسألة كالندر هاجرا فدرشين كابتن عسرته أب نفسه كف عمت كارا غيره زجبرن حانتي يا مالتي إذا قيا مرور كا أمنوسه كف زواتات كابكلت النلعلي درجات غيره لو مالتي بيجي كان أي زوات دوا أي بحري أبزن شديش زواتات نفسه كف كابكلت النلعلي ودرات غيره علام خالو ولا علام قصير هنزارو ولا نخون إذا علامات غاني إذا عبي وددرز قالنو سكب زوبا تخباب خريو تخباب خا أبزي ددرز نخساتف إلو تهاجروا فدرشن أتسك إرترا كم مدى بحيزو عمد مزة زود درز سرع زود درز سرع كله ناي أفريقيا يزي حجي وددرزي أمنو سكف كل تعامل أفريقيا أمنو سكف كل تعامل كاني بنعلم درجات قبل ودراتي مالتي سلازي هاجروا فدرشن مسألة كالندرو إذا مدرزي قدامي سلسلة سرعة أب زواج أشواركا اللي تعسر تخلته ورحالة كم مدى بحيزو بكل خصاتف ممرح مسيرة تواهبو زود درجة تخايلو مالتي بدأنا تو كابتن قال زكير ناي ودرات نابنت ناي 100 متر كنت 110 الشح قلنا لنا انتايزي فوليناتو زي قيا مرر أو نتي هزبي حفش هاوسي كنفتر سردنا سكاوتو يفرق قيا مرر أزيو تنكارن حيلن زحتت سبورتيو نقلت أفدما تتكملوا عينت قويايو أبزي قويا وردالو عبديبالو مايك صنحكايو حصات صنحكايو كل عينت بدهوتات أبتي وددرالو تين زبلنيان وددرات بفلاي أب تراك زقبرا أب منصف تنصف زقبرا مسناكل يبلنن أزي كل نغرو مسناخليو نزي مسناخل بديهو دوت أتليت بفلاي دم أو 5 10 شحن أزيو حيال أتليت ناي مخان تخلطات علوه كلنا بعالم زلوا حجي ريكورد حيزم زلوا أتليتات اندهرين يوم بزي زحالو فيهم أبزي حيالات مزخونو أب 5 مترون أب 10 مترون أب قويا تم زبلسو زحيلو أتليتات ناي مخان تخلطاتهم تزل عليه قرب مو أثليتاتنا زي وددات زي زكار كساعجي كابتو زكار كمو مالتي كمايو بدها زغونه وددات دو يسرع لهم وي كمايو فتان دي مهنات خمت تقلص لي تصنحكا ورديو زلو وي بوزح مسناخل ماي كومدوما حصا كله زلو اسكي كمايو بتي أثليتاتنا خنز خماي واصو ميجر هو مالسي تايوتي وددر زي حيالي اللي هم زي قبال صنحه حيالي بتاع حيالي كل له مسانخل ماليا زي مسانخل له نعمل تابع عامي زحلف ورح 4 عام من مالتي هون ولا نقول ورح 4 اب دنمارك تجبره
نزوم أتلي أزوي فتاني نيرو هم عينتي نحن قاعد أمخينا نيرو على ما ودد مالتي مرة أبزز نبرة مبزحته قبضات دوزحه بداني يرو توم أتليتاتنا مالتي كلت ماي شكا حوصا كل شيء تواهيلو نزوم أتلي هذيهم عمهم بديهم من الحق بديهم أنا أتساتبو أتشعر تجزي تزاريم لنا نيرنا كون نقدينا أزوي بداهي نبرة حيلهم عقبهم سقاب درجة داتولو أتيتاتنا يمنيرهم سلازي إزي خا بقمة أتينا الصباح تقبر تمال تغير دلو هقرا وددر أبارنتهم قبر خلنا نهم عينت مثلا خلات زلو زوجحو حصا زلو عقب حصرت زلو مثلا خل زوجحو بوتاتاتي تغيرو نزغا كم زغبال صنحي أدريت أبي دفتن أبي وحيلو كله أتو انترانس ناتو عقم ناتو بقعت حيلو أبي دفتن مالتي كم زغبال صنحي نفسه كف 100 متر 10 متر تقويو أبتراك سموزيو سلام بالكان فنترت كله كالو تصارنا ግን ኣብቲ ክድልል ኣለካ ማለት እዩ ኣብቲ እንዳሕደልልካ ነዚ ዝግበርና ሓፀር ትውድራትና ይትራክ ውድራት ደፀግመካ ነገር የለን ስለዚ ኣብ ኩሉኹም ታሪክና ንሕሪኻ ፍላይ ኣብዚ ዓይነት ውድር እዚ ንሕና ዘይና ተኣሽሙ ይደለና ውፅኢት ይደለና ንሶ ካብ ባዕዚ ርእስናት ሒዝካ ናይ ኣሮን ካልኦትኩሞም ዝኣመሰሉ ክሳተፉ ከለዉ ብዚ ውድድር እዚ ኣዝዩ በዳሂ ኮይኑ ካልኦትኩሞም ማለት እዩ በዳሂ ስለ ዝኾነ ዓቕሞም ብቕዓቶም መፈተሺ እዩ ስለዚ ብኸምኡ ስለ ዝገበርና ከዓ ዝተገርነ ዘሎ ናይ ባርንቱ مدب نزاب قمتنا كله مثلا خلاد دلو توددر كم زقبر جينا ناتريتنا بداهم دنبره عمام ما فتشهم دخانه أب قمتنا أو تغيروا مالتي. قرب تذكرنا نايزي عينة وددر زي بزح نجر سيلي تقبل صنحي ولا هم تسفى قبر تعزبتون كوم نابلو إيرترابز وددر زي أب عالمن كوم دو ما بحقورنا أفريقيا. زلوا بوتا كم يمثل؟ أطيفر. إرترا. أبزي حصير نا أتليتكس قدمها. معناتهم حجر كم نخون كمان تي زين أصلا هاي إنا بعدمة. أبزي حصير نا أتليتكس قدمة نادمة. تيا كندي تودا داريت كوين الله. إرترا كندي تودا داريت يا. إرترا زي بلود الدر خون أكل ندحر حجي. هجي بخمينا كل شيء تي حنقولنا بخمو تقانيو زخونه ابي ارترا زفري اتليتي كم دي تحز غيرو يدوسدو بفلاي نزي افرق ماراثون سي نا ارتراوين عودي ان دمسلا مغنياتهم ادمعتينا قدمينا بزح تمكرو زلهم هاجرات بفلاي نزي كبابينا هاجرات እዚ ከባቢ እናቱ ብልጫታት ኣለዎ ተፈጥሮ ዝለገሰትና ብልጫቲ ብራኸ ክኾን ይኽእል እዩ እቲ ኣብ ውሽጥና ዘሎ ኦክሲጅን ናይ መሓዝ ናይ ምፅማም ኢንዱራንስ ንብሎ ማለት እዩ ምፅማም ናብ ሓደ ነገር ብዙሕ ምምልላስ ንዑ በዲኻ ክትሓልፍ ምፍታን እዚን ኩለን ኣብዚ ከባቢ ኬንያ ኡጋንዳ ኢትዮጵያ እጂ ድማ ኤርትራ ኣትያቶላ ኤርትራ ግን ኣብዚ ሓፂር እውን توداداري تساتافيت كيكونه توداداريتيا أبزي عوديزي زي دما إن إرتراوين كمتي مجمرة حتى خاز بالكايو كابتن قداموت تتأمتي كم نخونين جيرون عالم درجات جبروا للدرسي إرتا كابتن تتأمتيا. حرام ونابزي ناي بارونتوز نبر ودتاتنا وكن ملسينا حفشاو سيدي كنركب سلدلنا نعاكم بكس غيرنا بتكال وريده صنحه زي هاغراو فدريشن عامت كاب اب زكايدو زي ناي غيا مرور امنا له معامت زتاتاتو حدثت ودتاتكم دما حقاقات انتنيرو كمينيرو ميجر هو حدثتي كواريكونس توشقوتي ايفنتس توشقو مالتي وانا اعتقد محجي حموش عينت ايفنتس نيرو ناي عسرا تحت عسرا لكنستيو تحت عسرا عدما مالتي دك تبعاتيو 10 كيلومتر دك تبعاتيو وي لعل عدما مالتيو قوم لعل عدما دكنستيو مقرب البتري هاب بخلتي ميكسر ناي دكنستيو خلت دكنستيو خلت دك تبعاتيو غير كاني حموش عينت وددريو كلمه حجي قصال زكاي نيرو حجتاتاتي دولو ግን እዚ ድሕሪኡ ካብ ዘየሙ ርፃት ወይ ናብ ተመደብ ኣብ ተጎድ ግበሩ ውድድር تحت 18 ዓመት ካ ኣብቲ ውድድር እትዮም ማለት እዩ ስለዚ تحت 18 ዓመት ስለታት ብክልቲኡ ፆታ ብደቂ ኣንስትዮ 5 ኪሎ ሜትር ብደቂ ተባዕትዮ 6 ኪሎ ሜትር ስለዚ ንሕና ካ ካብቲ
ዝግበር ኣብ ወፃኢ ሃገራት ዝግበር ውድድር ክንወፅእ ስለ ዘይንኽእል እዚ መደባት እቲና ማለት እዩ ስለዚ ኣብ 7 ኢቨንትስ ጌርና ትውድራትና ኣካይድና ናይ ብሙሉ ዞባታት ተሳተፍቲ ዝነበሩሉ ማለት እዩ ብጀካ ዞም ኩሉ ግዜ ሓንቶ ይትበልከዮም ናይ ሰሜናውን ደቡባዊ ቀይሕ ባሕሪ ጌርካ ተን ዝበዝሓ ተን 4 ሓምሸይቲ ሚኒስትር ምክልኻል ጌርና እዚ ውድድር እዚ ኣብ ባሮንቶ ተኻይዱ ማለት እዩ ምድላው ግዜ ወሲዱ እዩ ኣቐዲሙ ዝኸይዱ እቲ ቦታ ተራእዩ ተፈትሹ ስለዚ እቲ ንምጫና ቦታ ከዓ ኣብዚ ቦታ ዝተሓርዩ እዚ ውድድር እዚ ኣካይድና ማለት እዩ ዞባ ጽቡቕ እዚ ሃገራዊ ውድድር ብቁፅሪ ክንደይ ዝኾኑ ኣትሌታት ኣብ ኩሉ ኣሳቲፉ ከምዚ ተናይ ዞባታት ቡክራት ፀኒሕና ክንምለሶ ኢና ከመይ ነይሩ ብዝሕ ነይሩ ወሮ ካብ ናይ ዝሓለፈ ዓመታት ከምዚ ዝበልኮ እዩ ከባቢ ክልቲኡ ፆታ ከባቢ 140 ንልዕሊ እዩ ነይሩ ሰብ እዚ ሕጂ ተግምንዎ ከለካ ብዙሕ እዩ ምክንያቱ ቅድሚ ሕጂ እዘን ክልተ ዞባታት ጋሽ ባርካን ትንጥፈታትን ቀሲልና ከም ዝበልካ ክንዛረበሉ ንኽእል ንኸውን ጋሽ ባርካን ዞባ ዓንሰባን ዳርጋ ኣይነበራን ኣብዚ እዋን እዚ ግን ተሳተፍቲ ነይረን ተሳተፍቲ ገለ ኣብ ደረጃ ዝበፅሓ ነይሮም ብፍላይ ዞባ ዓንሰባ ከመይ መፅኦም ገለብቲ ከም ትኽእሎ ፅናሕካ ኣብ ቀፃሊ ክንዘረብ 140 ልዕሊ 140 ሰብ ከተሳተፍ ግን ብክልቲኡ ፆታ ኣዝዩ ውፅኢታዊ ነይሩ ንኣምን ንሕና ማለት ኮንፌደሬሽን ተሳታፍና ነበረ ብዝሕ ናይቲ ኣብቲ ዞባ ነበረ ህዝቢ ኣዝዩ ዝምስገን ኣትሌታት ተረኺቡ ነይሩ ማለት እዩ ራይ ከምዚ ኣቐዲምና ክንጠቕሶ ዝፀንሕና ሱታፌ ዞባታት ምልኣት ኣይነበሮን እዚ ኸ ካብቲ ቀፃሊ እቲ ሃገራዊ ፌደሬሽን እቲ ካሃርሞ ዝግባእ ዕላማ ወይ ድማ ታርጌት ንከይሃርምካ ዕንቅፋት ክኸውን ማለት ዞባታት ትናተን ዘለዎን ዕቑር ፀጋታት ከምፃ እንተዘይኪለን ኣብቲ እቲ ፌደሬሽን ዝኸፍተለን ዕድል ክሳተፋ ኣይከኣላን ዝተርፉ ወይ ካቲ ፌደሬሽን ብዓብዪ ካ ሃገር ክረብሖ ዝግባእ ረብሓ ይኹለፈሎ ማለት እዩ ሕጂ ከምቲ ልሙድ ዞባታት ማእከል ደቡብ ሚኒስትሪ ምክልኻል ቀፃሊ ኣብ ዝኾነ ሃገራዊ ፌደሬሽን ዝካየድ ውድድራት ቡክራት ዘይገብራ ዞባታት እየን ዞባ ዓንሰባ ኣብዚ ናይ ውድድር ዝነበረ ተሳቲፋ ኣብ ሱታፊያ ከማ ናብ ናሓስ ዝደይበትሉ ነይሩ ጋሽ ባርካ እታ ፍሉይ ንፀባብያ ዞባ ክንድቲ ኣይነበረትን ግን ኣብዚ ውድድር ዝላ ዞባታት ደቡባውን ሰሜናዊ ቀይሕ ባሕሪ ከዓ ከምቲ ኩሉ ሳዕ ንብሎ እዩ ኣይተሳተፋን እንታይ እቲ ምክንያት ንዑ ንምፅባብ ከዚ ሃገራዊ ፌደሬሽን እንታይ ይሰርሑ ኣብዚ ውድድር እዚ ምክንያቱ ዓንሰባን ጋሽ ባርካን ተወሲኽናና ስለ ዝነበራ ማለት እዩ ኣቶ ኤፍሬም ሕጂ እቲ ብኩራት ኣቀዲም ኣቢሉ ዝጀመረ ብዝተፈላለየ ምክንያት ክኸውን ይኽእል እዩ ግን እቲ ከም ቀንዲ ነዚ ደፋዒ ኮይኑ ዝረአ ግን ተራ ውልቀ ሰባት ኮይኑ ይስማዓኒ ንዓይ ናተይ ትዕዝብቲ ተራ ውልቀ ሰባት ወሳኒ ተራ ኣለዎም ብፍላይ ኣብ ሓላፍነት ዝርከቡ ሰባት እንታይ ሽሙ ክገብሩ ይኽእሉ እዮም ጋሽ ባርካ እንድሕር ኢልና ጋሽ ባርካ ማለት ታሪክ አትሌቲክስ ኤርትራ ማለት እዩ መበገሲ መፈለሚ እቲያ ዝሓየለት ዞባ ሕጂውን እያ ንዝተወሰነ እዋን ብዝተፈላለየ ምክንያት ክሳተፉ ኣይፀንሑን ዝሓለፈ እዋን ሃገራዊ ፌደሬሽን ነዚ ኣብቲ ዓመታዊ ካላንደሩ ዑደት ኣብ ዞባታት ይገብር እዩ ነዊሕ ግዜ እቲ ፌደሬሽን ኣይተንቀሳቐሰን ሕጂ ግን ተንቀሳቒስና ኣብ ዝገበርናዮ መረዳእት ምስ ኣማሓደርቲ ምስ ኣካየድቲ ስፖርት ፅቡቅ ዝኾነ ግብረ መልሲ ይርከበሎ እዚ ሕጂ ንሪኣ ዘለና ዞባ ጋሽ ባርካ እዚ ናይ ትማሊ ኣብ ባሮንቱ ከም ፈላሚ ንረኣዮ ብሕጂ ግን ዓብዪ ነገር ክህሉ ትፅቢት ኣለና ምክንያቱም ከምኡ ቃል ተኣትዩልና ዘሎ ፅቡቅ ነገር ክመፅኡ ኣብ ኣትሌቲክስ ኣብ ዞባ ጋሽ ባርካ ምክንያቱም እቲ ዞባ እቲ ፅቡቅ ትዕድልቲ ዘለዎ ዝተፈላለየ ዓይነት ቅርፀ መሬት ዘለዎ ዝተፈላለየ ዓይነት ብሄራትን ተህቦታትን ዘለዎም እንታይ ሽሙ ስለ ዘለዎም ኣብ ሓፂርን ኣብ ማእኸላይን ጉያ ብፍላይ ኣድማዕቲ ዘይኮነሉ ኣብነት ኣይክህሉን ናይ ሰሜናዊ ቀይሕ ባሕርን ደቡባዊ ቀይሕ ባሕርን ኣብ እቲ ደቡባዊ ቀይሕ ባሕሪ ኣይበፅሕናን ሰሜናዊ ቀይሕ ባሕሪ ግን በፂሕና ነርና ሕጂ ናይ ርድኢት ጉዳዩ ምስ ክቡር ኣማሓዳሪ ምስ ኣካየድቲ ስፖርት ኮፍ ኢልና ተዛቲና ብጣዕሚ ፖዚቲቭ ዝኾነ ኣወንታዊ ዝኾነ ግብረ መልሲ ረኺብና ኣለና ኣብዚ ሓፀሮ ዓብዪ ነገር ክገብር እዩ እቲ ዞባ እዚ ሃገራዊ ፌደሬሽኑን እቲ መኩሕኳሕ ከቋርፅ የብሉን ንሕና ማለት እየ ቀፃሊ እንዳኸድና መኩሕኳሕ ምዝኽኻር ክንገብር ኢና ግን መብዛሕትኡ ግዜ ናይ ባጀት ሕቶ እዩ ዝኾኖም ዘሎ ባጀት እዩ
أتليتيكس أتي زوحدة باجت تقلب سبورتي أتي زوحدة باجت أتي زوحدة باجت تقلبه نيرتراجن اللي زخون سبورت عبكنيت بسرعة أزيو كأسوغري تي عبي باجت دوسديو كورادورو عيدليني ግን ቀዳምነት ይወስዳሉ ኩሉን ቦታታት ኣብዘን ድበልና ዘን ቡክራት ተራእለን ጊዜታት እንዳሪና ኩዕሶ እግሪ ኣይቦከረን ኣትሌቲክስ ይቦኸይሩ ከምቲ በስነ ሞገድ ክንሪኦ ከለና ድማ እቲ ዝወሓደ ወጻኢታት ዝደሊ ንኤርትራ ቅድሚት ድሰርዓ ኤርትራ ናይ ምብራቅ ኣፍሪካ ሻምፒዮን ኣይኮነን ዝገብራ ናይ ኣፍሪካ ሻምፒዮን ኣይኮነን ዝገብራ ዘረሰና ናይ ዓለም ሻምፒዮን ነይሩ ግርማይ ናይ ዓለም ሻምፒዮን ነይሩ ናይ ዓለም ሻምፒዮን ኢና ንኾን እጂ ነዚ ግን ሰባት ብከምዚ መረዳእታት ተጠሚቶም ኩሉ ሻ እቲ ዝግብኦ ክብሪ ክህብዎ እቲ ዝግብኦ ፈሰስ ክግበር ውሕድ ዝደሊ ከምኡ እንድሕር ተገይሩሉ እዚን ንብለን ዘላን ዞባታት ኣብዚ መፅእ ውድድራትና ጽቡቅ ተሳታፍነት ክህልዎን ንፅበ ግን እቲ ቀንዲ ማሕነቆ ኮይኑ ዘለዎ ብዞባታት ናይ በጀት ሕቶ እዩ ميجر توصف هلو كان تايم سلكا زي وددر زي لهر قد مقال عامتها سرنا لو خينا سواء قاش باركات جوا ما خلنا نجي حيال سنورو وددرات اقتصادني لارد افريقي اتشلمات بغانتا بلو بولكي سواء قاش باركات تبحثوا وعطوني راه كل جزء زقنا سب فولتاي مالك كلا يبغاش باركات فري مالدي وبلسف الله فريم الدرجة دلهم فريم أمودا دلهم أتليتا قاشباركا نبحك سريح مين قاشباركا شرح كله زوادو بزسين ما ليش زوا ما خلقهم من ياتو اللي جدي سبورت زوا سرتي زوا سرتي خوينا أمنو سكف من محدار في اللعب زوا ما خل زين برنا أمنو سكف من محدار إنه زواتا بكان درجات ولدو أمنو سكف ودزات وشتاو ودزات سرعني زوادو كم يقدري زوا قاشباركا كم يقدري زوا سمينا وبايح بحري عن سبب البريجن أبتلع المسمى انت خلنا خير انت بتخاقين إذن دبت سلا زنزب لك هذا اللي هو دوبون ما خلنا كتيلا إذن كالوتك أبتتحتي قالوا توددر لحريو بدرجة زوا خون كل لكن لا تخاقين تاوي سلمتاي لو متفدرشين لحميرو ويابتم محداري مكتال ليك ولا بس احنا قالوا نزيتها تقول متهم هذا راه فدرشين قبل يفرم كل سنه عدد كما وحي عسرت فتنا إذا حلف عمل كما دبحنا يا مالتي يعني ناقاش باركينا قالينا ندوبون سمينك بحري سمينا وقف حالهم كينا مالتي إذي رديت نقاليهم صنحهم نقاليهم بيصنحهم صنحهم قاليهم هذا فدريشن أتي باجد دفك أدمس النيرو قاليهم قبل مرد عيبر أنا نوصفها مع حداري أبزي ودرزي ويكابزي وتسيتزي كساتف دي دلال أم حداري إلا أم مرد أقلن نجذب سقف ما نمسلنا مهناتو كل جزء سقانا هيزبي تسلي سقانا نو سقف سب يواتي بعون قال مالك كم يجي كاو ديب كذا نجذب زين أبتو مع عين سبورت وعلن يتي سقام زولو خين ردان نمبر كلايكات إنه مردان زي مردان سلازي جاش باركا إذا عملت هذه حالة بعد زنبال كانت لومية لا لو ما أتمثل تصبو سلتزاربنا لما حضرتي كنا حدش ترجع ورا البا حدش فدرن شهر مريضهم نجنا عن سبعة تمساسالي حدش مريض غيرهم أولاد دلولات أولاد كوميتة مريضهم أبز حلف أوان عسران حدا بكرن تجبر رينا ويبزن حلف كوني عن سبعة لكاتوا هذه سنيرة معهم أولادي تماري أب مرور قبلنا بارنطقة عن سبعة توادنينا إذن من سلزولهم وتوه ما حضرتي مسوم تحان كنا رأي تحان كنا مردا سلزولهم إذا ما فزق قتلي خمسة نوبرة مالتي سلز خمسة نوبرة هنا أظن نبرة سلس زوجات دامان ليكوني نقصاني أزيو حياة كنا وددر كم دولو بيشوفوا توه ما حضرتي سنبرة أفنى وحبريت هاي ومنالو نحنا خاني كيسر كنا خمسة قبات سنة كسال هنا مسوم محدات دخلنا خاني تي نقلات نتفتاتا كندوت سكن قبر كنفترينا مالتي هرب إذا حطوزيا زلعلقوا مغنيات أبستفلا لي ودجات زكان نامت ميسر سمرتي أكو كل تعامل زقبرو ودجات ملأت زلون بملء انزواتات مس ناي موياتات ويكاناي سنكينت أبيات سمرتي دميركا ملء قصري زلو ستافت ريخا أبو خا تي كودا دراتري نافل اللي بقعت ري خاجن تي ملو نتري حجي أبز خا
ንምንታይ ትኾም ነገር ክኸውን ኣይክልን ኣብዚስ ሃገራዊ ውድድር እንደ ሃገራዊ ፌደሬሽን ዝሰርዑ ነገር ኮይኑ ምልኣት ክህሉ ኣለዎ ስለዚ ቅዱስ ቅኒ ምሕዳር ዘበለ በዚ በፂሕኩሞ ዘለኹም ምብፃሕ ናብ ዝተፈላለዩ ዞባታትካ እዚ ነገራት እዚ ተዓብዩ ኣብ ቀረባ ግዜ ምልኣት ናይ ኩለን ዞባታትና ዘሎ ዓብዪ ውድድራት ካብቲ መዲብኩሞ ዘለኹም ክካየድ ተስፋ ኣሎኒ እቲ ትበልካ ትክክል ነጥብያ ምክንያቱም ዓሚ ኣብ ተገብረ ናይ ሚኒስትሪ ትምህርቲ ውድድር እዚን ቦኺረን ንብለን ክልተ ዞባታት ብፍላይ ሰሜናዊ ቀይ ባሕሪ ደቡባዊ ቀይ ባሕሪ ብሙሉእ ዓቕመን ኣብ ኣትሌቲክስ ኣብ ዓውዲ ኣትሌቲክስ ኣብ ኣስመራ ምፅኦም ኣወዳዲሮም እዮም ሕጂ እንታይ የርእየካ ዞባ ማእከል ልክዕኹም እዮም እቶም ኣብ ቤት ትምህርቲ ዝወዳደሩ እዮም ኣብዚ ሃገራዊ ውድድር ንሪኦም ዘለና ንኣሽትዮም ድሓር ናብ መንእሰይ ክመፅኦም ድሓር ድማ ኣብቲ ዝዓበየ ደረጃ ክበፅሑ እዮም እቲ እንታይ ሽሙ ኣሎ ሕጂ እቲ ናይ ውዳበ ፀገም ኮይኑ ይስምዓኒ ምክንያቱም ኣብ መወዳእታ ከምዚ ተስፋ ማርያም ዝበሎ እቲ ፀጋ ናይ ህዝቢ እዩ ካብ ህዝቢ ድመፀ ፀጋ እዩ እንድሕር ንሚኒስትሪ ትምህርቲ በጀት ጌርካ ናብ ኣስመራ ሰዲድካ ከም ትወዳደር ትገብር ኣለኻ ኮንካሲ ነቲ ዞባ ዝውክሉ ኣትሌታት ናስመራ ዘይትዘደሉ ኣብነት ክህሉ ንፅበ ንሕና ከም ፌደሬሽን ሕጂ ከምኡ ስለ ዝኾነ ኩሉ ግዜ እቲ ኣብ ታሕቲ ዝስራሕ ከምቲ ተስፋ ማርያም ዝብሎ ፀና ኣብ ታሕቲ እቲ ስራሕ ተሰሪሑ ኣሎ ኣብ ላዕሊ ክመፅእ ከሎ ግን ደው ይብል ኣሎ ብዞባ ደረጃ ኣብ ዝግበር ሃገራዊ ውድድር ደው ይብል ኣሎ እዚ ድማ ናይ ውዳበ ናይ ምርድዳእ ናይ ቴክኒክ ኣብ ውሽጢ እቲ ዞባ ዘሎ ስለ ዝኾነ ነዚ ክንፈትሐኒና ዝብል ለባ ስለ ዝረኸብና ተስፋ ንገብር እዚአን ተፈቲሐን ኣብ ዝመፅእ ውድድራት ሙሉእነት ተሳታፍነት ናይ ዞባታት ክህሉ حرام كبات عزبتي نحصير عرفتي ناب استوديو كنملسكم هنا مسانا صنع كما تناكم كبرات عزبتي مدبنا نغطل علونا حراي أبزي ككاد ويكاس تخيل ودرات زوا ماكل عبلالي نيرا دوبوبون زي صعبة تاعتي سكي كمين يرو تودا دارنا تامونغو زواتات ميجر هو تي ተወዳዳሪ እቲ ዓብላሊ ዝነበረ ተሓሙሽተ ድበዝሐ ዋንጫ ዝወሰዶ ብኩሉ ዓይነት ፀወታ እዚ ዞባ ማእከል እዮም ነይሮም ሓንቲ ናይ መኮንን ሓበሬታን ኮስጓስን ሓንቲ ከም ማለቲ ፀገማ ድዩ ወይ ሰነድ ድዩ ገለመላ ሓንቲ ክዕወተላ ዝግባእ ዝነበረት እታ ናይ ደቂ ኣንስትዮ ናይ ልዕድመ ቀዳማይ ካልኣይ ሳልሳይ እየን ወፅአን ቀዳማይ ካልኣይ ሳልሳይ ወፅአን ግን ዋንጫ ብውልቂ ሽልማት ብውልቂ ተዓዲለን ብጋንታ ክዓደላ ኣይከኣለን ምክንያቱ ነብሲ ወከፍ ኣብ ሓንቲ ኢቨንትስ ሓንቲ ዞባ ክትሳትፎ ትኽእል 8 ኣትሌታት ወይ ከዓ ተኺኢላ ከዓ 6 ስለዚ ካብዞም 6 4 ብጋንታ ነጥቢ ተሓዘሉ ቀዳሞም እንደኾኑ ማለት እዩ ስለዚ ምልኣት ኣይነበራን እዛ ጋንታ እዚኣ ብሰንኪ ሓንቲ ዋልስተይቲ ዘይምስታፍ 4 ከሳትፉ ዝግብኦም 3 ኣሳቲፎም ቀዳመይትን ካልኣይትን ሳልሰይትን ወፅአን ስለዚ ውልቃዊ ሽልማት ተዋሂቦን بغانتا ግን ኣይተዋሃብን بغانታ እታ ድሕሪያ ዝነበረት ዞባ ማእከል ወሲዶቶ ማለት እዩ ስለዚህ ዓብላሊ ዝነበረ ዞባ ማእከል ከምዚታ ስለ ዝኾነ እምበር ሓንቲ ጋንታ ወይ ሓንቲ ቆልዓ ወሲኾም ነይሮም ተትኾኑ ሚኒስትሪ ምክልኻል ደቂ ኣንስትዮ ቀዳመይቲ ሰው ምኾኑ ነይሮም ማለት እዩ ዞባ ደቡብ ካብ ካልእ ወፂኦም ስለዚ ዓብላሊ ዝነበረ ናይ ማእከል ኮይኑ ማለት እዩ ብፍሉይ ክግለፁ ዝኽእሉ ግን እዞም ዝበልናዮም ዓንቶ ይጋሽ ዋርካ ኣብቲ ናይ 18 ዓመት ካልኣይ
درجة تنحس كم تلبالك عنتوي نحس أمتي كمية بتنا عسران حدا نزنبره عن سبعة مالتي ون تماسا سالي تساتفنت نيجاش باركا بزحد نيرو لا حد شو كون كله هم دولو نيتمارو يكون كله وي قب تبيت مستات كاي يطرنفو كالا ودم صون كون كله ግን ተሳትፎ ማለውን ሎሚ ነቀጻለ ግን ክሕዩል እዮም ማለት እዩ ስለዚህ እዚ በደረጃ ሀገር ተሳትፎ ሞደሎ ኣብዚ መጽ ዘለና መደብ ተሳተፍ ስለ ዝኾኑስ ጋሽባርካ ዘይት መጽሉ ኩነታት ወላ ሓንቲ የለን ምሕጂ ቆብ ዝሓለፈ ዓመት ወይ ኣብ ዝሓለፈ ዓመት ክንብሎ ዓመት ስለ ዝኾነ ናይ 21 ኪሎ ሜትር ሲ ኩሉ ዝዋደቡ ወሲዶሞ ዛማላ ሓንቲ ወሰዱ ስለዚህ ነፍስ ወከፍ ተንዘባታት ካ نخسرها نخوادرة انتاش ما يقبل لنا له مالتي متابعنا له لو ما خمسة وسدت صراحة كان احنا خمسة تحدث خمسة او ودرت اتخاخ حيل المسألة سلازي زواتات من قدنا لحد اقوم غيرا متلاق غيرا تزنبر لنا هيوتنا يقدم كما تسي مالتي سبورت شونا لنا سبورتي مخنياتو زواغاش بارغا سعرك خلا ابتي ميدات باس لحرحوات تكون كومينير زحلفه يحلوا الكاكات مع اتليتات ስለዚህ መንፈስ ዘነመጽ ቀርባ አይደሎ ድሌት አለው ነው ያማሐደርቲ ድሌት ነው አትሌታት አለው ድሌት ነው ፌደሬሽን አለው ስለዚህ ዝናይት ማለግን በቀዳማይ ደረጃ ተሰራ ሰላም ጃቶ ማለት ከምቲ አቀዲምና ክንዛሩ ጻና ቀኑዛ ሕቶ እቲ ቀንድ ነገሩ ደረጃ አትሌቲክስ ሀገርና ብናይ ድምር ስራሕ ሓፍን ምባል ስለዚህ ልክዒ እዚ ክትዛረቦ ጸናሕካ ሓበራዊ ስራሕ እዩ ናብ ብሉፅ ዓወት ዘምፅእ ኣብ ንሰማማዒና ፀገም የብሉን እዚ ዝተኻየደ ውድድር ነቲ ኣብዚ ዓመት እዚ ኣብ ሃገረ ቶጎ ዝካየድ ውድድር ናይ ሃገርና ኣፍሪቃ መምረፂ ዝኸውን ውድድር ዲ ነይሩ ወይስ ካልእ ኣገባባት ወይ ኣልያ ክንጥቀም ኢና ኣቶ ኤፍሬም ከምቲ ዝበልካዮ እዚ ውድድር እዚ መምረፂ ክኸውን እዩ በዚ ዝተረኸበ ውፅኢት ንኤርትራ ሃገር ወኪሎም ዝወዳደሩ አትሌታት ክምረጽዮም በዚ ድሮውን እቲ ቴክኒካል ኮሚቴ ናይ እቲ ፌደሬሽን ናቱ እማማ አቅሪቡሎ በከመይ ከም ግን እቲ አትሌቲክስ ጽቦ ነገሩ እንታይ እቲ ሪዛልት ኣብቲያ ዝረአኻያ ውፅኢት እሳያ ታሽሙ ትገብረካ ብኡ መሰረት ንኤርትራ ዝውክሉ አትሌታት መሪጹ እማማ አቅሪቡሎ እቲ ፌደሬሽን ይዘራረብሉሎ ናይ መወዳእታ ኣብ ወርሒ ሚያዝያ አካባቢ እቲ ውድድር ዝካየድ መስለኒ እንደህር ከም ኮይኑ እቲዮም ማዓሳት ሃገራዊ ጋንታ ጥርነፍ በከመይ ጥርነፍ ምን ከሕዛይ ገለመለ ነዚ ዝመልከት ቴክኒካል ነገር እቲ ናቲ ፌደሬሽን ሓላፊ ቴክኒክ ስለዘሎ ብከሙ ተታሒዙሎ ግን መምረፂ ኣብ ኩለን ውድድራት እንገብረን ከምቲ መጀመርያ ዝበልናዮ ካብ ናይ ዓለም አትሌቲክስ እቲ እንታሽሙ ምስ መጻና እቲ ዓመታዊ ካላንደር ንዑ ግብረ መልሲ ዝህብ ካላንደር ኢና ንሕና እንደዳሉ ማለት እንታይ ማለት እዩ ኣብ ቶጎሎሚ ውድድር ኣሎ ኢሉ ምስ ነገረና ንቶጎሎሚ ዝኾኑ ውድድር ነግዳሉ በታ ውድድር ድማ እታ ሃገራዊ ጋንታ ትምረጽ ጉያ ናይ ጽርግያ ውድድር እንድሕር ኣለና ኮይኑ ከምኡ ናይ ትራክ ኤንድ ፊልድ ውድድር እንድሕር ኣለና ኮይኑ ከምኡ ኮረስፖንዲንግሊ ውድድራት ኣለው ምስ ተኣሳሰራ እጂ ናብ ከሙ ዘመርሕ እዩ እቲ እንታሽሙ እቲ ዝተረኸበ ውፅኢት ናብ ከሙ ይወስድ እዩ እጂ ናይ ቅድም ተስፋ ማርያም ገልጾነ ገለ ውድድራት ናይ ዓለማዊ አትሌቲክስ ኣብ ክልተ ዓመት ዝግበራ አፍሪካ ድማ እንታይ ትገብር ኣብቲ ሃጓፍ ዘላታ ዓመት እታ ወርልድ አትሌቲክስ ኣብ ዘይትገብረሉ ዓመት አፍሪካ ድማ እናታ ውድድር ትሰርዓ ንሕና ኣብ ክልቲኡ እንሳተፍ ኢና ኣብዚ ክልቲኡ ክንሳተፍ ከለና ግን እቲ ቅድም ተሓተተ ሕቶ ድምልስ ዓብይ ነገር ይመጽ እዩ ኣብቲ ናይ ዓለም ውድድር ክኸውን ከሎ እቶም ሓያላት ስሙያት አትሌታት ብሙሉእ እዮም ዝሳተፍዎ ኣብቲ ናይ አፍሪካ ውድድር ክኸውን ከሎ ግን ብዙሕ ናቶም ተሳታፍነት ለጣቕ ይብል ብፍላይ ድማ ሕጂ መብዛሕትኦም ኣብ ናይ 20 ኦሎምፒክ ሚኒማ ንምምጻእ ይጽዕሩ ስለ ዘለዎ ከምቲ ንጽበዮ እቶም ዓበይቲ ዝበሃሉ ኤሊት አትሌት ንብሎም ብሙሉእ ሓይሎም ኣብዚ ውድድር ኣይተሳተፉን ጽልዋ ነይርዎ ደሞ እዚ ሕጂ ናቶም ዘይምህላው ጽልዋ ክህልዎ ክእሉ ግን እቲ ዝገርም እቲ ዝበለፀ ሰዓት ኣብ ክሮስ ናይ ሎማ ዓመት እዩ ነይሩ ኣብ ናይ ሲኒየር ተገብረ ውድድር እቲ ዝበለፀ ሰዓት ተሃሪሙ እዩ
ሕጂ ዝተፈላለዩ ምክንያታት ክህሉ ክልዩ እቲ ንኣብነት እቲ ኣባረንቱ ምስ ናይ ኣስመራ ብራኸ ምስ ናይ ዞባ ደቡብ ንገብረሎን ብራኸ ክተወዳድሮ ከለካ ቁሩብ ለጠቕ ስለ ዝብል እሱ ዝፈጥሮ ናይ ኦክሲጅን ምህላው እቲ ናይ ኣልቲቲዩድ ማለት እቲ ናይ ብራኸ እሱ ክኸውን ይኽእል ግን ፅቡቕ ግዜ ተገይሩ ከምዚ ዓይነት ነገር ድማ እንታይ ይገብር ሓደሽቲ ተቆሊዖም ንክወፁ ባቢ ከፍት እዩ ብርግፅ ካላንደር እንታይ ምስልካ ከም ዝቕባፀና ካላንደር መጀመርታ ካላንደር ይመፅእ ደረጃ ዓለም ዘለዎ ውድድራት ይከብ ሃገራዊ ፌደሬሽን ይእክቦ ናቱ ካላንደር ካየዳሉ ሃገራዊ ሃገራዊ ፌደሬሽን ናቱ ካላንደር ገይሩኻ ንዞባታትን ሚኒስትር ትምህርትታትን ንዝምልከቱ ኣካላት ሰድድ ስለዚ ንሕና እንታይ ኢና መሰረት ካላንደር ካብተን ዘለዋና ውድድራት ምስተር ናይ ደገ ንገብረን ውድድራት ተሰሪዐን መደባትና ንሰርዕ ንኣብነት እዛ ሕጂ ናይ ተጎ ትግበር ወርሒ 2 መጨረሻ ክትግበር 29 ገለመለ ማለት እዩ ወርሒ 2 መጨረሻ ክትግበር ንሕና ኣብዚ ፍርቂ ወርሒ ሓደ ጌርና ኣለና እዚኦም ከምዛ ክትበሃል ፀንሐት መምረፂ እዩ ምክንያቱ ብከምኡ ኢና ንሰርዖ ከምቲ ዓንቶ ይድበልኩ 10 ውድድራት ንድሕር ኣብዚ ዓመት ልዕሊኡ ንሰርዕ ኣይንኽእል ኢና ምክንያቱ ክልተ መሮር ክልተ ገላ ንገብር ንኽእል ግን ከምቲ ተባሃለ ናይ ባጀት ፀገም ኣሎ ናይ ግዜ ፀገም ኣሎ ብዙሕ ነገር ኣሎ ግን ክልተ ታሽማ ጋባት ንጥቀመለን ዘ ውድድራት ሓደ መደብ ካላንደርና እዩ ካልኣይ ከዓኒ ኣክንዲ ካልኣይ ውድድር ንከምኡ ደመሰልካ ካልኣይቲ ውድድርካ እዛ መምረፂት ትኾነልና ኣላ ስለዚ ናይ ባረንቱ ሓደ ከምኡ ማለት እዩ ባረንቱ ክሳተፉ ከለዉ እቲ ግዜ ፅቡቕ ነይሩ ነይሮም ኣባላቶም ኣትሌታት ካልእ በዓል የማን ኦሎምፒካዊ ኣትሌት እዩ ነይሩ ብራሕ ኣዝዩ ሓያል ዝኾነ ጎያ እዩ ማለና እዚ ሳምሶን ማማሪ ብዙሓት እዮም ነይሮም ብፍላይ ኣብቲ ናይ ሲኒየር ማለት እዩ ስለዚ ኣብኡ ዝነበረ ግዜ ምናልባት የብልኩም እሞ ልካ ከም ናይ ትራክ እዮም በዮም ብፍላይቶም ዓበይቲ ክጅምርን ክትውድን ሓንቲ ኮይና ማለት እዩ ስለዚ ሓያል ውድድር ነይሩ በዳሃ ነይሩ ከምቲ ዝበልናዮ እዞም ሰባት እዚኦም ኳ ከምታ ክንብላ ፀንሓኻ ንዓኒ መሰረት ካላንደርን መሰረዛ ትግበር ናይ ተጎ ወይ ሎም ከተማ መምረፂት እያ እዛ ዝበሃለ ፌደሬሽን ውድእ ቴክኒክ ኮሚቴ ወዲያ ተቕርቦም መደባት ትካየደላ ማለት እዩ ስለዚ ሓያል ውድድር ነይሩ ነይሮም እዮም እቶም ኣትሌት ከማን ግን መብዛሕትኡ ከምዚታት ካሎ ሽግራት መፅእ ስልጣን ናይ ሃገራዊ ፌደሬሽን ክኸውን ይኽእል እዩ ምክንያቱ እዚ ውድድር ሳ ዓብይ ንድሕሪናስ ኩሉ ክሳተፉ ይግባእ ኣፍሪካ ይኹን ንዓለም መገሽ ይኹን ቁሩብ ኣብኡ እቲ ነብሲ ወከፍ ኣትሌት እግሪ መንገድና ክሕግዙ ይኽእሉ ሎም ዝኾነ ነገር ፅቡቕ እዩ ናይ ጃፓን ግዜ ሚኒማ ንምምፃእ ላዕሊ ታሕቲ ንብሎ ሓቆም እዮም ግን ኣብ ከምዚታት ከርክብሉ ስለ ዝኽእሉ ኣብ ነብሲ ወከፍ ደረጃ ሃገር ዝግበር እቲ ሃገራዊ ፌደሬሽን ኩሉ ግዜ ከምዝበዋ ድገብር ገዲም ኣትሌት ንፉዕ ኣትሌት ንሕዋቱ ክጉስጉስ ክስሕብ ስለ ዝኽእል መፂኡ ተተሳተፈ ተደበለፀ እዩ ማለት እዩ ብሉፅ ምኽሪ ብሓቂ ክቡራት ተዓዘብቲ ካብዚ ሰዓት እዚ ጀሚርና ድማ ቴሌፎናትና ናባኹም ክፉታት ክንገብር ኢና ምስ ዘሎና ግዜ ውሕዳት ቴሌፎናት ክንቅበል ስለ ንኽእል ንዘለኩም ርእቶ ሓሳብኩም ድማ ናይ ደገፍ ቃላት በዛ ትስዕብ ቁፅሪ ቴሌፎን ክድውሉ ትኽእሉ ኢኹም 14 የቕሬታ 12 24 74 ክደግመ 12 24 74 ደውልና ከነንግደኩም ኢና ሕራይ ዓመት መፀ እዚ ሃገራዊ ዝካየድ ናይ ጉያ መሮር ኣብ ከመይ ኩነታት ኣሎ ካብቲ ክካየዶ ዝጀመረ ክሳብ ሕጂ ባልስ ኣብ ከመይ ኣሎ ኢልና ክንግምግም ንኽእል ኣቶ ኤፍሬም ጉያ ዳይናሚክ እዩ ቀፃሊ ምዕባለ እዩ ዘሎ ግን እቲ ምዕባለ ናይ በይንና እውን ኣይኮነን ንሕና ክንሰርሕ ከለና እቶም መወዳድርትና እውን ማዕሬና ይሰርሑ እዮም እቲ ገምጋም ዝብሎ እንታይ እዩ እንድሕሪና ግን እቲ ዓመታዊ እንዳበለፀ እንዳወሰኸ እዩ ዝኸይድ ሱታፌ ዞባታት እንተዝበዝሕ ነይሩ ይውስኽ እዩ ካብቲ ዝነበሮ ንላዕሊ ይውስኽ እዩ ከምዚ ኣብ ቀመር እንታይና ንብል ሓደ ተደምሮ ሓደ ይኸውን ክልተ እዩ ዝብል ኣብ ከምዚ ዓይነት ነገር ግን ሲነርጂ ኢኻ ትደምሮ ሓደ ግዜ ሓደ ተደምሮ ሓደ ይኸውን ሰለስተ እውን ክኸውን ይኽእል እዩ ሕጂ ናይ ካልኦት ምምፃእ ነቲ ዝነበረ ብኸመይ ድውስኹ ኣይርዳእካን ግን ይውስኽ እዩ እቲ ካብቲ ዝነበረ ምክንያቱም ከምቲ ተስፋ ማርያም ዝብሎ ዝፀንሐ ኩሉ ዓይነት ሰብ እንድሕር ኣብቲ ሓያል ዝበሃል ውድድር እንድሕር ኣትዩ ናይ ግድን እዩ ህልኽ ክፈጥር እቲ ህልኽ ድማ መዐቀኒ ናይዚ ናይ ከምዚ ዓይነት ውድድር መዐቀኒ ንቅድሚት ምኻድ ስለ ዝኾነ
ብሉጽ ናይ ከባቢኻ ምዃን ስለ ዝኾነ ብሉጽ ናይ ዓለም ምዃን ስለ ዝኾነ እሱ እዩ ዝገልጸና ስለዚ ኣብዚ ንሕና ብዙሕ ግዜ ዕግበት የብልናን ዕግበት ዘይብልና ግን ስለዘይተሰርሐ ኣይኮነን ብደረጃ ዓለም ቀዳማይ ዝወፃና ስለ ንብል እዩ እቲ ሓሳብና ኩሉ ሻ ኣብዚ ብነምፅኦ ውፅኢት ከይኮነ ኣብ ዓለም ምስከድና مستم قدمت كنكون دلينا كن عبلون دلينا زي بهاجي سلا زلو زي سلا زهونه تي نحنا رأي ندحر كلاي وصخا ثالثا وصخا ستيل كمزي زغودل كاخوني سمعك رابعي ندحر وصخا كمان اب عالم بدرجه عالم رابعي وصخا تي زعابي كنسو نزم ابزي نسرح حبتي عودي زلنا ግን اسفاي كون نتي نحنا انتاشمو نصبه هجي مستي تثبتنا عند رأخا لومي دحنا لنا لومي دحاني ديالنا ننبل ግን ሓፈሻዊ ክንሪኦ ከለና ግን ኣብቲ ዝሓሸ ደረጃ ኣለና ንብል ፅቡቅ ደረጃ ኣለና ኣብ ጉያ መሮር ማለት እዩ ፅቡቅ ሜጀር ሕጂ ኩሉ ግዜ እንታይ ኢና ንደሊ ከምዚ ቀዳማይ ካልኣይ ሳልሳይ ማለት ስራሕካ እንዲኸሙ ስራሕካ ኣብኡ ምውፃእ ይተርፍኒ ስራሕ ኢኻ ኣትሌቲካ ጎይሎ ኩለን ኣብ ዘን ተሳተፍነን ወይ ራብዓይ ወይ ሓምሻይ ገለ ኢና ራብዓይ ሓምሻይ ምውፃእ ولا قوم ليكونس ولا توبتين موصع بعالم زحيه لي ما غريد الله مالت صبا درجه الله مالتي كاب سوسان حمشن هاجرات ابين مارك اندحر ربعي وصيخا درجه غانتا صبو سين جينير كلاي وصي كل تسبساتيهم كلاي ربعي وصي اربعه نيرم دو تخون كلاي ويسالسال رو مالتي ميدالام دي مالتي نا جينير اب حلف وان تدبر غواندا زسيم ربعي درجه هاجروتين اب جينير سالسي توتيم تشليفهم مالتي سلازا قليل كازر كابسوسان حموشن هاجراتنا نزرب دلنا غواندا تقرب من قلت عمد سلازي سي بفل ابزناي جونيور ابزناي مورو انا بوزو حماقات اي نبلينا امس تراينا مزوبانا لا اثيوبيا كينيا غواندا لو نحنا خلينا مسو مالتي لوندا 50 كلتن هاجراتنا بافريكا دلواغن كابسوسان حموشن هاجرات ولا توبتين تاتي خصبقي اذا مالت كن صبق علينا مالت كايكونه زياده نخسرح تاغرا فدرشن تاتليتات ግን እየገዛ ሆኖ ማለት ነው ራይት ጽቦ ማለት ሲ ከምዚ ራይ እንተሊካ ንዑኻ ትኸይድ ማለት ሲ ራይ እንተሊካ ስድስ ለደይ ትኸይድ ንዑኻ ኻነት ዘዝ ወለጸ ነገር ንዑ ንምእካብ ወይ ካ ንዑ ንምብጻሕ ኻተልዮም ካ ትኸይድ ብሓቂ ጽቡቕ ዝኾነ መግለጺ ግን ኣነ ሓንቲ ሕቶ ለሃኒ ማለት ሲ ኣትሌታት ኣብ ናይ ሎማ ዓመት ውድድር ምኽንያት ናይ ቶኪዮ 2020 ውድድር ብምግባር ዘይተሳተፉ ኣለዉ ከምኡ ክትብሉ ንጽሕኩም ካብቶም ዓበይቲ ኣትሌታት እዚ ኣብ ናይ ኦሎምፒክ ኣያቱን ከም ናይ ሃፍ ማራቶን ወይ ከዓ ፍርቂ ማራቶን ማለት እዩ ከመይ ኮሙዲቲ ሕጊ ወይስ ይሕሰብ እዩ ሕጂ ያብ ከተኣታቱ ሓስብ ዶ ኣብ ናይ ኦሎምፒክ ውድድር ጉያ ሞሮ የለን ኣብ ኦሎምፒክ ውድድር የለን ኣብ ኤርትራ ቴን ቀንድ ተሳተፈለን ውድድራት ካብሸን 500 ጀሚርካ ስጋብ ማራቶን ኣብ ዘለዋ ውድድር ኢና ነድምዕ ንኩሉ ክፉት እዩ ኣብ ኩሉ ውድድር ክንሳተፍ ክፉት እዩ ግን በቲ ዘለና ተውህቦታት ኣብ ግምት ብምእታው እቲ ስጋ ሕጂ ጽቡቕ ኣብ ዓለም ጽቡቕ ደረጃ በፂሕና ዘለና እዛ ናይ 500 ናይ 3000 መሰናክል 5000 10000 ማራቶን ሕጂ ኣብ በኦሎምፒክ ደረጃ ናይ ጉያ ሞሮር የለን ግን እዚ ማለት ግን ጉያ ሞሮር ንኦሎምፒክ ሓጋዚ ኣይኮነን ማለት ኣይኮነን ምክንያቱም ከም መእተዊ ክንገልጸ ከለና ኣገዳስነት ናይ ጉያ ሞሮር ን5000 10000 ንዝወዳደሩ ኣትሌታት እቲ ዝበለጸ ጥንካረን ድልዳለን ሓይልን ዝህብ ስፖርት እዩ ስለዚ ናይ ኩሉ ሰብ ተሳታፊነት ኣብዚ ስፖርት ኣብዚ ውድድር ኣብ ዝኾነ ናይዚ ናይ ጉያ ሞሮር ውድድር ኣገዳሲ ከምዚ ሸለል ክበሃል ዘይግብኦ እዩ ጽቡቕ ኩሉ ኣትሌታት ክሳተፍ ነይርዎ ወስኽ ኣለዎ ብነሱ ቆይ ንሕና ሲ ገምጋሚ እኳ ማለት ትማለይ መሳተፍቲዮም ቶም ገለገለ እምበር ቶም ንበልኳ ተሳቲፎም እንዲም ነይሮም 4-5 ዝኾኑ ገዳይም ኣትሌታት ኣለዉ ዓበይቲ ኣትሌታት ምኩራት ኣትሌታት ግን እታ ዋላይ ፍረን በላ ምናልባቱም ክኾኑ ክእሉ ምክንያቱ ን2020 ሲ መገሻታት ኣለዎ ሚኒማል ከምፁ ናይ 10 ዲ ናይ 5 ዲ ናይ ማራቶን ዲ ከምፁ ሳው ምናልባት ላዕሊ ታሕቲ ንብሉ ኢሉ ተደይ ኮይኖም ቶም ዳብሎም ቶም ኣው መደባት የብሎም ግን ነይሮም እዮም ስለዚ ንኸም ይኮነን ዛ ኣብጃዴ ምሳታፎ ኖ ኣነ ከምታ ኣዲምካ ሎቦዋ ዝሃብካ ሜጀር እንታይ እዩ
ኣብ ኩሉ ውድድራት ከምዚ ኢሎም ከይማረፁ ካኣቱ ነቶም ተካእቲ ከዓ ከተባብዑ ክስሕብዎም ድዮም ንዕምሪኦም ካንሳቶም ዝፈጥሮ ሓይሊ ኣብ ውሽጣዊ ሓይሊ ሲ ከመይ ኣሎ ኣብ ግምት ብምእታዊ ከምዚ ኢለ ማለት እዩ ብሓፈሻ ሞ ሕጂ ሓንቲ ሕቶ ከብል ኩነታት ኣትሌቲክስ ሃገርና ኣብ ከመይ ኩነታት ኣሎ ንውስኽ ኣለና ዲና ወይስ ንብድህ ኣለና ኢና ከመይ ንሪኦ እስኪ ኣቶ ኤፍሬም ቅድሚ ወርሒ ኣቢሉ ምስ ኣትሌታትን ኣሰልጠንትን ርክብ ጌርና ነርና ምክንያቱም እዚ ፌዴሬሽን ናቱ ስክፍታ ነይርዎ ጋማን ዲና ንብል ዘለና ድሕሪ ዲና ንምለ ዘለና ወይስ ንቅድሚት ንኸይድ ኣለና ኢልና ግምጋም ንምግባር ዳርጋ ኣብ ስመራ ዓስኪሮም ዘለዉ ናይ ኩሎም ዞባታት ኣሰልጠንትን እንታሽሙ ጌርና ኣኼባ ጌርና ርክብ ጌርና ፅቡቅ ተፍትሽ ጌርና እቲ ርእቶ ካብኦም መፅኡ ከምቲ ዝበልኩ ኣትሌቲክስ ዝሕባእ ነገር የብሉን ደረጃና ኣበየሎ እንድሕር ንብል ኮይና እንታይና ንገብር መጀመርያ ኣብ ውሽጥና ብዙሕ ሰብ ይጎይ ኣሎ ኣብዛ እንዳዜና ኮይንካ እታ ካሜራኻ ናብ ስቴድዮም ገዝካ ንጎ እንድሕር ጌርካያ ማዕልያ ዘይብሉ ሰብ ይጎይ ርኢና ማዕልያ ዘይብሉ ሰብ ይጎይ ኣሎ ሕጂ እዚ ምውያይ ግን እንታይ ፈጠረ እዩ ኣብ መወዳእታ እንታይ ፈጢሩ ንዓና ድማ እንታይ መዐቀኒና እንታያ ብደረጃ ዓለም ኣበየለና እዩ ዓለም ሕጂ 4 ደረጃታት ገይሮም እንታሽሙ ይገብሩ ኣለዉ ናይ ፕላቲኒየም ናይ ጎልድ ናይ ብሮንዝ ሲልቨር እንዳበሉ ሲ ዝርዝር ገይሮም ኣትሌታት ብኸሙ እዮም ይስርዑ ኣብ ዝሓለፈ ግዜ 8 ኣትሌታት ኣብ ናይ 18 ዓመታት 8 ኣትሌታት ኣብ ጎልድ ሌቨል ነይሮም ሎም ዓመት 4 ኣትሌታት ኣለዉ ሕጂ እዚ እንታይ እዩ እቲ ስእሊ ዝህበና ኢና ክንብል ድሕሪ ወርሒ ኣቢሉ ድሕሪ ኣብዚ ዝመፅ 15 መዓልታት ድማ ሓድሽ ክመፅእ እቲ ሌቨል ክንገረና ኣብ ዓለም ደረጃ እንታይ ከም ዘለና ሽዑ ክንርአና እቲ ስራሕ ይስራሕ ኣሎ እንድሕር እቲ ጎልድ ዝነበረ እንድሕር ናብ ሲልቨር ገፁ ይወርድ ናብ ብሮንዝ ገፁ ይወርደልካ ኣሎ ኮይኑ ንጎድል ኣለና ማለት እዩ ሓቂ እቲም ሲልቨርን ብሮንዝን ዝነበሩ ናብ ጎልድ ዝነበረ ወላ ሓደ ይኹን ናብ ፕላቲኒየም ደረጃ እንድሕር ይድይብ ኣሎ ንውስኽ ኣለና እዩ ስለዚ ከምዚ ብፅቡቅ ድሊ ጥራሕ ትዛረቡ ነገር ኣይኮነን ከምዚ ብእንታሽሙ ኦብጀክቲቭሊ ሲ ባዕሉ እቲ ደረጃ ዓለም ይሂበካ ስለ ዝኮነ ስኻ ክንዲዚ ኣለካ ስለ ዝብል ብኡ ኢኻ ነፍስኻ ትግምግማ ሕጂ ንዓና መዐቀኒ ስለ ዘለና ብዓይና ንዕቅና 8 ጌርና ናብ 4 እንድሕር ወሪድና ክንሰርሕ ኣለና ከመይ ጌርና ናብ 8 ናብ 12 ንኸይድ ሰባትና ነብዝሕ ብኸምኡ ኢና ንሰርሕ ፅቡቅ ሞ ናይ እዚኣ ናይ መወዳእታ ሕቶ እያ ክትከውን መፃኢ መደብ ናይዚ ሃገራዊ ፌደሬሽን እንታይ እስከብ ቀረባ ግዜ እንታይ ንኸነብልና ሕጂ ወርሒ ለካቲት ከተማ ምፅዋዕ መበል 30 ዓመት ዝኽሪ ናይ ስርዒት ፈንቅል እንግዲያ ኣብ ባፅዕኻ ብዙሕ ውድድራት እውን ሃገራዊ ፌደሬሽን ኣትሌቲክስ ይካየድ ኣሎ ንሱ ምርኩስ ብምግባር እንታይ መርባት ዝተሓንፀፅ ኣሎ ሜጀር ባኻ ክጀምር ልካ ከምቲ ንበልና ካብተን 10 ነጥብታት ናይቲ ሃገራዊ ፌደሬሽን ካላንደር ዘለዋ ውድድራት እንዴን ፈንቅል ወይ ኢስት ኣፍሪካ ወይ ምብራቅ ኣፍሪካ ፍርቂ ማራቶን ምፅዋዕ ውድድር ትብል ኣላትና ሸውዓተ ማለት እዩ ናብ ዋሕዳ ክልተ እዚ ብክልቲኡ ፆታ ማለት ደቂ ኣንስትዮን ደቂ ተባዕትዮን ከነካይድ ኢና ባፅዕ ኩሉ ዝሳተፎ ክለባት ጥራይ ዘይኮነስ ኩሉ ዝሳተፎ ኣነ ክጎየ ድበለ 21 ኪሎ ሜትር ክጎይ ክሳተፍ ፍቑድ እዩ ማለት እዩ ስለዚ ኣብታ ትመፅእ ዘላ ዋሕዳ ክልተ መጀመርታ ሰሙን እዚ ውድድር እዚ ከም መደብ ኣለና ካብተን ካልእቲ ውድድርና ብዛ ናይ ሞሮ ንገብራ ዘለና ማለት እዩ ካብተን ካላንደር ካብተን 10 ከምኡ እንዳበልኻት መደባትና ከዓ ተን 10 በብግዚኡ ከዓኒ ኩሉ ውድድራት ዛ ዓመት እዚ ከዓ ትሕዙ ኣለና ስለዚ እዛ ትመፅእ ዘላ ፈንቅል ፍርቂ ማራቶን እሱ ጥራይ ዘይኮነ ዋላ ናይ ኢስት ኣፍሪካ ኣትሌታት እውን ዕድመ ተገይሩሎም ኣሎ ናይ ኩሉ ናይ መግቦም ናይ መደቀሲኦም እቲ ሃገራዊ ፌደሬሽን ክኽእሎ መልእኽቲ ተሰዲድሎም ኣሎ ልካ ከምዛ ናይ ኣስመራ ማራቶን ዝነበሩ እንተመፅኦም ፅቡቅ ኣትሌታት ከባቢና ማለት እዩ ስለዚ መሕየልን መደረዕውን ስለ ዝኾነ ከም መደብ ግን እዛ ወርሒ ዕለት 7 ትግበር ኢስት ኣፍሪካ ሃፍ ማራቶን ኣብ ምፅዋዕ ኣላትና ማለት እዩ ከም ደረጃ ናይ ኢስት ኣፍሪካ ኢና ንገብራ ሳላ ዓሚ ከምኡ ጌርና ነርና ግን ሰብ ዓደምና
حجيجن كم هدف نا إيست أفريقيا أتليتات كموتنا تسفى نقبل على نوالي إذا ودي الدرجة تعنكو أول أتليتكس تمزجبت يا تدالو أتوهيلا إيست أفريقيا ودي التوهيلا سي تفلت نتر خبط ودي يا بمسرت نحنا مولتين دللنا تي عودي كم تي كمشكلة تاسحابي كهون خليه كم كعصابري كيسأل لك خليه جن مولتي أبزي عقدستي ترى له مهناتهم زي نهاجر ودريو هاجر عايش كتقدمها تبوتهم عقداسي مستارك تأساسر مسفنكل تأساسر ودرينا كن كايد نبرزلنا ندهر بورلد أتليتكس تفلت النت زلوا ودرا لنا كونو نمبر أفريقيا ندالو نعدم ندهر كوين ناسي مولت دما كمزي قصمنا بانا كملسو مهنياتهم مكحكحنا يكتر فناني كنا كنكحكحينا كنكحكح لناسي اجهم كبلونا كلنا بتاع فيدريشن زلنا بولنتا نسر حساباتنا هو اتي علامانا دما نزاها صندوق نهاجر كب نمبالي ስለዚህ እዚ ሓላፍነት ናይ ክልተ ናይ ሰለስተ ሰባት ኣይኮነን ናይ ኩሉ ኤርትራዊ ብፍላይ ድማ ኤርትራዊ ሰብ ጸጋ ዕድል ዘይረኸብኩም እዚ ዕድል ተጠቐሙላ مولو نزي أتليتكس تبعوا كبابيهم رأيو نزيهم زجوي قلعت ما قد يفتقروا لهم عموداتها كلتنا تأساسنا كلتنا إدنا تتعزنا سي كنا برخون نخلينا نزي عودي زي تيز بلسة عودي كن قبرون نخلينا صحابي نقبرينا right سميعوا مالو مو عزيز مسكناني لكبرت هابلي بحكي جيزيهم يكم نزي استخايرة كتما بارنتو ناي هاجراو جيامور مغنيات بمقبار نسون كالن موياوي تنتانهم كتبون فادين يتاسسونكم بسمي بسم تعزبتن عزيز مسكناني لكبرت هابلي right كبرت عزبتي نايلو من مدب زات سبورتس أبزي نزاز مالونا مريسني تصنحنا زعباد ما أب زواجاش باركا كتما بارنتو زو حالف سنبت هاجراوي وددر جويا مرور تخير نيرو نزن كالن زملك دما كندسس تصنحنا مساي تصنحوا أجايش دما أتو إفريم تخسته مكتل بريزيدنت هاجراوي فيدريشن أتلتيكس سيرتا كم دما ميجر تصفى مريم برا حلافي وددر نسنا ساعتنا هاجراو فيدريشن أتلتيكس سيرتا يمنيرم سلام كتالكم دقي مازيز مسكنز مزول سومني كون مرحبنا مش كلهم مسارحتي بعباك بمخان السلام